سلام زخبركم من استفتخم من تخاتلتنا نايكال اي مدرخ تور ديلا افنير قدمه تعزبتاتنا اين حيزنا لكم مصينا زلنا سناي مكتتال مبل 58 قددم بشكليتا تور دلا افنير تمالي استمدبلو ناي 121.6 كيلومتر وددر بعوت نيرويجاوي سورن ويرنس كولد مزامو زفلتيو እዚ ውድድር ንሎሚ መዲቦ ዘሎ ናይ 152.8 ኪሎሜትር ሕማሙ ድማ ካብ ዝተፈላለዩ ወገናትን ሃገራውያን ደገፍትን ልዑል ቆላሕታ ረኺቡ ምህላዊ ዝሕበር ዘሎ ካልኣይ መድረኽ ቱር ዴላ አቨኒር ናይ መወዳእታ መድረኽ ኣብ ቨንዲ ክትከውን እንከላ ኣብታ ብጥቃ ማራይ ስፓይ ቲቪ ንትርከብ ዘባዊ ናይ ተፈጥሮ ሕዛት ምዃና ዝንገረላ ንእሽቶ ከተማ ቤነት ብምጅማር ኣብ ሴቭራይ ክትዛዝምያ እዛ ናይ 152.8 ኪሎሜትር ንውሓት ዘለዋ መድረኽ ሽሕኳ ከም ቀዳሚት መድረኽ ናይ ሌጣ ውድድር ትኹን ኣስታት 713 ሜትሮ ንውሓት ዘለዋ ዓቐብ ግና ሓቂፋ ከም ዘላ ይሕብር ኣሎ ከም ትጽቢት ፈላጣት ዝዓውድ ድማ ኣብ ፋልሜት ሰዓት ዝውድድር ገለገለ ተቀዳደምቲ ካብ ዓባይ ጉጅለ ሞሊቆም ናብ ቪየን ገጾም ክምርቀፉ ዕድል ክረኽቡ ከም ዝኽእሉ ግምታት ኣሎ ናይ ትማሊ ቀዳሚት መድረኽ ከም ትጽቢት ዝተገብረላ መብዛሕትኦም ተቀዳደምቲ ብሓባር ቅጽበታ ውድድር ብምክያድ ከም ዛዘምዋ ይዝፍለጥ ኣብዛ ካልእት መድረኽ ውን እዛ ውድድር ኪንዮ ቅጽበታ ውድድር ብካልእ ክትዛዝም ዘይምዃና ባኣጉኡ ብዙሓት ተንተንቲ ዝዓውዲ ግምታቶም ይህብለው እዞም ተንተንቲ እታ እንኮ ፍልልይ ቀዳሚትን ካልእትን መድረኽ ክገልጹ እንከለው ቀዳሚት መድረኽ ኣብ ቁልቁሎት ክትዛዝም እንከላ እዛ ናይሎም መድረኽ ግና እቲ ናይ መወዳእታ ኪሎሜትራት ኣብ ዓቐብ ዝዛዝም ብምዃኑ እዩ ዘረድኡ ምናልባት ውን ኣብዛ መድረኽ ዝበርትዐ ቅጽበታ ውድድር ክንርኢ ከም ንኽእል ባኣጉኡ ይእመት ኣሎ ኣብ ናይሎም ዓመት ቱር ደላ አቨኒር ተሰሪዐን ካብ ዘለዋ ሰለስተ ናይ ሰጣሕ ጎልጎል ውድድር መበል ካልእት ዝኾነት እዛ መድረኽ ኣብታ ዘለዋ ዓቐብ ብቕዓት ተቀዳደምቲ ክትፍትን ትኽእል እያ ብፍላይ ብባህሪ ናይ ዓቐብ ተቀዳደምቲ ነዛ ኣብ ዓቐብ ትዛዝም መድረኽ ክኸስቡላ ናይ ብዙሓት ፈላጣት ግምት እዩ እንተዘይኮይኑ ግን እዞም ናይ ዓቐብ ተቀዳደምቲ ኣብዚ ውድድር ክኸስቡ እንተኾይኖም ክሳብ ተንተረርቲ ኣኽራናት ተሰሪዕለን ዘሎ ናይ መወዳእታ ሰለስተ መድረኻት ክበጽሑ ክግደዱ እዮም ኣብ ናይ ትማል መድረኽ እቶም ካብ ብዙሓት ወገናት ባኣጉኡ ልዑል ትጽቢት ዝተገብረሎም ከም ሶረን ዌረንስ ኮልድ ሰባስቲያን ኮልስ ሳሙኤል ዋትሶን ቲባውኒስ ኒኮላስ ዳቪድን ካስፓር ቫን ኢደንን ክሳብ ሻድሻይ ደረጃ መሓዞም ይዝከር ኣብዛ ካልእት መድረኽ ውን ወላውን ኣብ ዓቐብ ትዛዝም እዞም ተቀዳደምቲ ክዕወትሉ ዝተበጽሐ ሚእታዊ ተዋሂቦም ኣሎ እዚ ማለት ግን እቶም ካብ ዕውት ብዘይካ ሓንቲ ካልእት ግዜ ከይከሰሩ ዝኣተው ተቀዳደምቲ ነዛ መድረኽ ክዕወቱላ ግምት ክወሃቦም ዝግባእ እዩ ይብሉ ተንተንቲ ቅድድም ብሽክሌታ በዚ ድማ ኣብዛ መድረኽ ካልኦት ተቀዳደምቲ ኣብ ፖዲዮም ደይቦም ክረኣዩ ትጽቢት ሓዲሩ ይርከብ ነዛ መድረኽ ዝተዓወተላ ኔርዌጃዊ ሶረን ዌረንስ ኣብታ ከም መቕደም ዝውድድር ትሕሰብ ናይ ግዜ ውድድር ምስ ደቂ ሃገሩ ተሸላሚ ብሩር መዳልያ ከም ዝኾነ ይፍለጥ ዝወዲ 22 ዓመት ተቀዳዳማይ ኣብ ሃገሩ ኣብ ዝተኻየደ ናይ 2022 ሻምፒዮን ቅድድም ብሽክሌታ ኣብ ናይ ትሕቲ 23 ዓመት ቀዳማይ ሻምላ መሪሕነት ሒዙ ይዛዚሞ ኣብ ናይ ውልቅ ናይ ግዜ ውድድር ውን ካብ ፖዲዮም ኣይወረደን ተሸላሚ ብሩር መዳልያ ኮይኑ ይፈጺሞ እዚ ምስ ኡኖ ኤክስ ፕሮ ዝተባሃለት ናይ UCI ፕሮ ቲም ዝወዳደር ተቀዳዳማይ ከም ትጽቢት ብዙሓት ናይ ቀዳሚት መድረኽ ብምዕዋቱ 15 ናይ UCI ነጥቢ ክረክብ በቂዕሎ ብሓፈሻ ድማ ኣብ ናይ ደረጃ ናይ UCI መበል 256 ተሰሪዑ ይርከብ
ኣብዛ ውድድር ዝርከቡ ኤርትራውያን ተቀዳድምቲ ነሆም ዘርኣይ ምስቶም ሓንቲ ካልኢት ድሒራ ዝኣተወት ጉጅለ ብምእታው ዳርጋ ግዜ ኣይከሰረን ክበሃል ይከኣል። እዚ ምስ ደቡብ አፍሪቃዊት ናይ UCI ክለብ ኩቤካ ዝስልጠን ዘሎ ተስፈው ተቀዳዳማይ ካብ ግዜ ናብ ግዜ ምስ ኤውሮጳውያን ተቀዳድምቲ ኣብ ምቁሩቃስ ከም ዝርከብ ሰነዳቱ የረድኡ። ምስ ግዜ ዝድልቦ ዓቕሚ ርኢኻ ድማ ኣብ መጻኢ ንኤውሮጳውያን ኣላሽ ከብል ትጽቢት ኤርትራውያን ኮይኑሎ። ብሓፈሻ መሓር ተወልደ መበል 128 ምንኣስ ሓውን መርሃዊ ቅዱስ ሚልኪያስ ቅዱስ ድማ መበል 129 ኤፍሬም ገብሪ ህይወት መበል 149 ኒያት ርእሶም 150 ከምኡውን ሴላ ወልደ ሚካኤል መበል 152 ደረጃ ሒዞም ነዛ ቀዳሚት መድረኽ ብሰላም ዛዚሞም ኣለው። ኣብዚ ውድድር ኤርትራውያን ደገፍቲ ነዞም ተቀዳድምቲ ዝህቦ ዘሎ ሞራል ሓደ ካብቶም ኣቃልቦ ስሒቡ ዘሎ እዩ። እዞም ደገፍቲ ጎደናታት ፈረንሳ ክሳብ ጎደና እንዳ ማርያም ዝመስል ብባንዴራ ኤርትራ ኣወቂቦም ብምርኣዮም ንሞራል ተቀዳድምትና ክብል ክኢሉሎ። ብዘይካዚ ሓደ ካብ ተዘከርትን ህቡባትን ተቀዳድምቲ ሃገርና ዝነበረ ሜሮን ርእሶም ንምንኣስ ሓው ኒያት ርእሶምን ደቂ ጋንቱን ከተባብዕ ካብ ዝቕመጠሉ ሃገር ኣሜሪካ ብምምጽኡ ሓደ ካብቲ ደስ ዘብል ዛዕባ ኮይኑ ይርከብ። ብላዲን ዝብል ቅጽል ስም ዝነበሮ ሜሮን ርእሶም ኣብ ታሪኽ ቅድድም ብሽክሌታ ሃገርና ሓደ ካብቶም ብዙሓት ደገፍቲ ዝነበሮም ተቀዳድምቲ ምዃኑ ብዙሓት ኣፎም መሊኦም ዝምስክርዎ ሓቂ እዩ። እዚ ንሃገራዊት ጋንታ ኣብ ብርክት ዝበሉ መድረኻት ዝወከላ ተቀዳዳማይ ኣብዚ ውድድር ብኣካል ተረኺቡ ነዞም ተካእቲ ተቀዳድምቲ ከተባብዕ ማዕረ ክንደይ ሞራል ምዃኑ ዝኾነ ሰብ ዝስሕቶ ኣይኮነን። ሕጂውን ነዞም ኣብ መንገዲ ፕሮፌሽናሊዝም ናይ ዝለዓለ ደረጃ ከብጽሑ ሓድሽ መሳልል ረጊጾም ዘለው ተስፋዋት ተቀዳድምቲ ጽቡቕ ዕድል እንዳተመነና ናይ ዝመጽእ መድረኽ ቅድመ ትዕዝብትና ሒዝና ክንምለሰኩም ኢና ሰሰናዩ። Film